ዝኸበርኩም ሰማዕትና፣ ንሎማዓንቲ ምሳኹም ዝጸንሕ፣ ኣሮን ዘመድ፣ ካብ ኬብሮን ቪዲዮግራፊ፣ ሊድስ ዩናይትድ ኪንግደም። ንሎማዓንቲ ከም ትሪእዎ ዘለኹም ኣብ ኢደይ ንእሽተይ፣ ኮምፓክት ዝኾነት ካሜራ ሒዘልኩም ቀሪበ ኣለኹ። ከም ትሪእዎ ዘለኹም፣ ፕሪቲ ኮምፓክት ሶኒ A6000 ትበሃል ማለት እዩ። ኣልፋ 6000 ማለት እዩ። ከም ትሪእዎ ዘለኹም፣ እዛ ካሜራ፣ ዘለዋ ፊቸር ወይ እንታይ ብኸመይ ክንሰርሓላ ንኽእልን ወይ እንታይ ፊቸር ተጠቓልል፣ ከብርሃልኩም ክፍትን እየ ማለት እዩ። ሶኒ A6000 and key features እዛ ትሪእዋ ዘለኹም፣ 23, no, 24.3 megapixel፣ APS-C CMOS ሴንሰር ኣለዋ ማለት እዩ። እዚ ከምዚ ንሪኦ ዘለና ማለት እዩ፣ እዚ ሴንሰር ማለት እዩ። ስለዚ፣ BIONZ X ኢሜጅ ፕሮሰሰር ኣለዋ፣ hybrid autofocus system with 25 contrast detective and 179 fast detective point ኣለዋ ማለት እዩ። ቢልት ኢን ፍላሽ ከም ንሪኦ ዘለና ማለት እዩ። ተርሞን ገብረ። ኦራይት፣ እዚ ትሪእዎ ዘለኹም ማለት እዩ። ቢልት ኢን ፍላሽ፣ and 11 frame per second፣ continuous shooting ትሃርም ማለት እዩ። ላይክ፣ 11 ግዜ፣ ሹት ትገብር ማለት ኣብ ሓደ ሰከንድ ማለት እዩ። 3 ኢንች፣ LCD ቲልቲንግ ስክሪን ኣለዋ። ፉል HD ቪዲዮ፣ ሪኮርድ ትገብር 1080 by 60 frame፣ 60p፣ ወይ 24p ክሊን HD፣ HDMI ኣውት ኣለዋ። ዋይፋይ ወይ NFC ከም ትሪእዎ ዘለኹም ሶሪ፣ NFC ወይ ዋይፋይ ከዓኒ ክስታይ ትገብር ማለት እዩ። ብዋይፋይ ክንጥቀመላ ንኽእል ኢና። ላይት ካብዚ ትሪእዎ ዘለኹም ስማርትፎን፣ ናብዛ ካሜራ ኮኔክት ክንገብራ ንኽእል ኢና ማለት እዩ። ምክንያቱ ክልቴን NFC ስለ ዘለዎን ማለት እዩ። ብኡ ኮኔክት ክንገብረ ንኽእል ኢና። ከም ትሪእዎ ዘለኹም ብዙሕ ክረኣየኩም ንኽእል እዩ። ምናልባት፣ ኣብ ዝኾነ ሞባይል ኣብ ሰዓት እዚ NFC ኣለዎን ምስ ዝኾነ ሞባይል ኮኔክት ክንገብራ ንኽእል ኢና። እዘን እዚኣ ኣብ ትራይፖድ ኣቐሚጥና፣ ከምዚ ትሪእዎ ዘለኹም ኣብ ትራይፖድ ኣቐሚጥና፣ ዌል፣ በዚ ጌርና ኣብ ዝኾነ ቦታ ኮይና ስእሊ ክንስእል ንኽእል ኢና ማለት እዩ። ስለዚ ንኸምኡ ይጠቕመና ማለት እዩ። ከም ትሪእዎ ዘለኹም ኣነ ሰምታይምስ ሓደ ሓደ እጥቀመላ እየ ንኮምፒውተር ገለ፣ ግን ሞስት ክስታይ ኣይኮነን። ፕሌይ ሜሞሪ ሞባይል ኣፕሊኬሽን ዳውንሎድ ንገብር ከም ትሪእዎ ዘለኹም ማለት እዩ። ዘን፣ ንዑ ሰትኣፕ ንገብሮ፣ ካሜራና ከዓ ክስታይ ንገብራ ማለት እዩ። ተርን ኦን ንገብረን፣ ዘን ስትሬት ኣወይ ባዕሉ ሰትኣፕ ክኸውን። እዚ ባርኮድ ስካን ክንገብሮ ኢና። ስትሬት ኣወይ ኣብዚ ከዓ ክመፅእ እዩ። ስካን ክንገብሮ ከለና ስለ ትነግረና ካሜራና ስትሬት ኣወይ እንታይ ክንገብር ንኽእል ሽዑ፣ ኮኔክት ንገብሮ ማለት እዩ። ዘን፣ ሞስት ታይም እዚ ዘርእየኩም ዘለኹ ኣፕሊኬሽን ንቪዲዮግራፈር ዘይኮነ ወይ ንፎቶግራፈር ጥራሕ እዩ። ፎቶግራፍ ክንስእል ከለና ማለት እዩ። ስለዚ፣ ከምዚ ትሪእዎ ዘለኹም ብጣዕሚ፣ ኣብ ዓለም፣ ቀዳመይቲ ሚሮርለስ ካሜራ 11 ፍሬም ፐር ሰከንድ፣ ኮንቲኒስ ሹቲንግ እትገብር ካሜራ እያ ማለት እዩ። ከምዚ ንፈልጦ ቀደም፣ እተን ዝበለጸ ካሜራ ናይከን፣ ካኖን፣ ወይ ፉጂ ዝበሃላ ካሜራ እየን ነይረን። ላይክ ብዙሕ ካሜራ ኣሎ ኣብዚ ሰዓት እዚ፣ ክሳብ ልዕሊ 100 ካሜራታት ኣሎ ኣብዚ ዓለም። ገሊኡ ንፈልጦ፣ ገሊኡ ዘይንፈልጦ፣ ገሊኡ፣ ላይክ ንጀመርቲ፣ ገሊኡ ከዓ ንፕሮፌሽናል ሰባት ዝጥቀምሉ ማለት እዩ። ስለዚ ብዙሕ ብዙሕ ብጣዕሚ ኣዝዩ ብዙሕ ሰሚዕና ዘይንፈልጥ ካሜራታት ኣብዚ ዓለም ኣሎ። ሓደ ኣብዚ ሰዓት እዚ ካብኦም እቶም ዝበለጹ ሕጂ ኮይኖም ዘለዉ ኣብዚ ሰዓት እዚ ካብ ሲንስ 2011 ማለት እዩ፣ ሶኒ ማለት እዩ። ሶኒ ከም ትሪእዎም ዘለኹም፣ ሚሮርለስ ካሜራ፣ ካብ ዘቕርቡ ማለት እዩ ሓደ፣ ክስታይ እዮም ማለት እዩ፣ ሓደ ካምፓኒ እዮም። ከም ትሪእዎ ዘለኹም እዚኣ ሚሮርለስ ካሜራ ትበሃል። በዓል፣ ካኖን ከዓኒ ናይከን ከዓኒ፣ DSLR ካሜራ ተባሂሉ ይፅዋዕ ማለት እዩ፣ ወይ ከዓኒ፣ ብሚሮር ዝሰርሓ ካሜራ ተባሂሉ ይፅዋዕ። እዚኣ ግን ከም ትሪእዋ ዘለኹም ጀስት ሴንሰር ጥራይ እዩ ዘሎ ኣብዚ ቅድሜና ንሪኦ ዘለና ማለት እዩ። ሴንሰር ጥራይ እያ። እቲ ብርሃን ዳይሬክት ካብዚ ሌንስ ናብ ይኸይድ ማለት እዩ፣ ናብ ዳይሬክት እዚ እቲ ንስእሎ ስእልታት ከም ትሪእዎ ዘለኹም ስትሬት ኣወይ ከምዚ ንሪኦ ዘለና ስእሊ ማለት እዩ ትህበና ማለት እዩ። ሕጂ ኩሉ እዚ ክንሪኦ ዝፀናሕና፣ ከምዚ ክነግረኩም ዝፀናሕኩ፣ ዳይረክት እዚ በዚ ዝኣቱ ብርሃን ማለት በዚ ሌንስ ዝመፅእ ብርሃን ዳይረክት ናበይ ይኸይድ? ናብቲ ከርእየኩም ዝፀናሕኩ ሌንስ ማለት እዩ። ትሪእዎ ኣለኹም፣ ረእይዎ እቲ ብርሃን ንመን ሃርሞ ኣሎ? ነቲ ሌንስ ሃርሞ ኣሎ ማለት እዩ። ነቲ ሴንሰር ሃርሞ ኣሎ። ዳይረክት እዚ ብርሃን ካብ ደገ ተቐቢል ካብዚ ንደገ ናበይ ይኣቱ ኣሎ? ከም ትሪእዎ ዘለኹም ሕጂ ክዓፅዎ እየ። እቲ ብርሃን ይዓፅዎ ኣለኹ ማለት እዩ። ምናልባት ካኖን ካሜራ ወይ ናይከን ዘለኩም ሰባት ግን ምናልባት እዚ ዘርእየኩም ዘለኹ ቱቶሪያል ብዙሕ ክስታይ ክገብረኩም ይኽእል። ምክንያቱ ንሳተን ብዙሕ ግዜ እንታይ ክገብራ፣ እንታይ እየን ናይ በዓል ካኖን ወይ ናይከን ከምዚ ልክዕ ከርእየኩም ዝፀናሕኩ ክትገብረን ብጣዕሚ ቁሩብ ክብድ ይብላ ማለት እዩ። ስለምንታይ? ግድን ሚረር ስለ ዘለዎ ናብዚ ንሪኦ ዘለና ሚረር ኣሎ። ኣብዚ ንሪኦ ዘለና ፓርት ናተን ሚረር ኣለዎ ናብዚ። ሕጂ እቲ ሚረር፣ እዚ ሚረር ኣብዚ ውሽጢ ዘሎ ሚረር ልክዕ ከምዚ እዩ ዝብል፣ ከም ትሪእዎ ዘለኹም። ዘን ቀዲሙ እቲ ንሚረር እዩ ዝሃርሞ እቲ ላይት ማለት እዩ። ዘን ካብዚ ሚረር፣ እዚ ልክዕ እዚ ሚረር ብርሃን ምስ ሃረሞ ነዚ ሴንሰር ከዓ የብሎ ማለት እዩ። ልክዕ ይነግሮ ማለት እዩ። ከምዚ እናገበረ ማለት እዩ። ስለዚ ከም ትሪእዎ ዘለኹም ማለት እዩ። ከምዚ ዓይነት ክስታይ ኣለዎ። ዘን ካብዚ ሴንሰር ናበይ ይኸይድ ማለት እዩ? በዚ ውሽጢ እንታይ ኣለና ማለት ልክዕ በዚ ሴንሰር ተቐቢሉ ማለት እዩ። ሽዑ ናበይ ይኣቱ ማለት እዩ? ነዚ ቪው ፋይንደር ይህበና ማለት እዩ። እዚ ኤሌክትሮኒክ ክስታይ ስለ ዝኾነ፣ እዚ ሴንሰር ኤሌክትሮኒክ ክስታይ ስለ ዝኾነ፣ ዌል፣ በዚ ተቐቢሉ ብድሕሪት እዩ ነቲ ክስታይ ዝነግሮ ማለት እዩ። ነዚ ዲጂታል ክስታይ ስለ ዝኾነ ነዚ ቪው ፋይንደር ናትና ይነግረና ማለት እዩ። ዘን እቲ ቅድሜና ዘሎ ኦብጀክት ከዓኒ ብኸምኡ መገዲ ክስታይ ንገብሮ ማለት እዩ። ስለዚ ከም ትሪእዎ ዘለኹም ማለት እዩ፣ እዚ ይመፅእ ማለት እዩ። ቪድዮ ከምዚ ዝነገርኩም ካብ ቪድዮ ብጣዕሚ ምናልባት ደሓር ብዝተኻእለኒ መጠን ደሓር ኣብ ስቱድዮ ምስ ተመለስኩ እንታይ ዓይነት ቪድዮ፣ እንታይ ዓይነት ኳሊቲ ዘለዎ ፒክቸር ካብዛ ሶኒ ክንረክብ ከም ንኽእል ኣብ ስቱድዮ ምስ ተመለስኩ ፅቡቅ ገይረ ክስታይ ክገብረኩም እየ፣ ከርእየኩም እየ ማለት እዩ። ንሎማዓንቲ እዚ ይመስል ማለት እዩ። ምናልባት ክትሓቱኒ ትደልዩ ነገር ምናልባት እንድሕር ኣሎ፣ እቲ ኤኒታይም ኣብቲ ትሕቲ ናይዚ ቪድዮ ዘሎ ሊንክ ኮመንት ክስታይ ክትገብሩለ፣ ነቲ ኮመንት ሴክሽን ክስታይ ክትገብሩለ ትኽእሉ ኢኹም። ዝኾነ ኮመንት ገለ ክትፅሕፉለይ ወይ ሕቶታት ተሊኩም ክትሓቱኒ ትኽእሉ ኢኹም። ኤኒታይም ማለት እዩ። ብዛዕባ እቲ ዝፈልጦ ዘበለ ነገራት ኣነ ከዓኒ እቲ ኢንፎርሜሽን ከዓኒ ክህበኩም ከዓ እቲ ኤኒታይም ሬዲ እየ ማለት እዩ። ንሎማዓንቲ ምሳኹም ዝጸናሕኩ ኣሮን ዘመድ ካብ ኬብሮን ቪዲዮግራፊ፣ ሊድስ፣ ዩናይትድ ኪንግደም። ስለዚ ብሩኽ መዓልቲ። ቻው።